ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። እና ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መሳጢት መምሃሪት ዝበልኩዋ ዛንታ ናባኹም ካብ ገጻ ፌስቡክ ዝረኸብኩዋ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ሓደ ነዳቓይ ሰብኣይ ነበረ። እቲ ነዳቓይ ሰብኣይ ኣብቲ ዝሰርሐሉ ዝነበረ ኩባንያ ንነዊሕ ዓመታት ስለ ዝሰርሐ፣ ሕጅስ ይኣኽለኒ፣ ጥሮታ ክወጽእ ኣለኒ ኢሉ ድሕሪ ምሕሳቡ፣ ንዘስርሖ ሰብኣይ ከይዱ ነገሮ። እቲ ዘስርሖ ግን ብዙሕ ኣይተዋሓጠሉን። እቲ ምንታይሲ፣ እቲ ነዳቓይ ሰብኣይ ሓደ ካብቶም ንፉዓትን ብሉጻትን ሰራሕተኛታት ናይቲ ኩባንያ ስለ ዝነበረ። ድሕሪ ቁሩብ ምሕሳብ ድማ፣ እቲ ዘስርሖ ሰብኣይ ከምዚ ክብል ተዛረቦ። ካብ በልካ ሕራይ፣ ጸገም የለን። ግን ሓንቲ ገዛ ከም ውዕለት ወዓለለይ፣ ብድሕሪኡ ግን ከም ድላይካ ይኹን ክብል ተዛረቦ። እቲ ነዳቓይ ሰብኣይ ድማ ብውሽጡ ደስ ከይበሎ እንተሎ ሕራይ ኢሉ ተቐበሎ። ነታ ገዛ ድማ ሃይሉ ክሰርሓ ጀመረ። ቀልጢፈ እንተወዲኤያ ናይ ብዙሕ ዓመታት ትሕጋገይ ተቐቢለ ካብዚ ክወጽእ እየ ኢሉ ብውሽጡ ሓሰበ እሞ፣ ነታ ገዛ ኸኣ ብታህዋኽን ሸበድበድን ዘይከም ቀደሙ ብሸለልትነት ሰሪሑ ወደኣ። ብድሕርዚ ናብ ዘስርሖ ሰብኣይ ብምኻድ ከም ዝወደኣ ድሕሪ ምንጋር ካብ ስራሕ ከፋኖ ተወከሶ። እቲ ዘስርሖ ሰብኣይ ድማ ከምዚ ክብል መለሰሉ፣ እምበኣር ኣነን ንስኻን ንንውሕ ዝበለ ዓመታት ከም ሰራሕተኛን መስርሕን ዘይኮናስ ከም ኣሕዋት ኢና ኣሕሊፍናዮ። ሕጂ ድማ ኣብ ልዕሌኻ ብዘሎ ሕውነታዊ ፍቕሪ ተደሪኸ፣ ኣብ ልዕሊ እቲ ምሳይ ዘለካ ደሞዝን ትሕጋግን እዛ ሕዚ ዝሰራሕኻለይ ገዛ ከም ህያብ ሂበካ ኣለኹ በሎ፣ ኣብ ገጹ ሓጎስ እናተነበ። እቲ ነዳቓይ ሰብኣይ ብዝሰምዖ ዘረባ ልቡ ኣብ ክልተ ተመቐለት፣ ውሽጡ ድማ ብጣዕሳ ተመልአ። ናተይ ምዃና እንተዝፈልጥ ነይረ እኮ ጽቡቕ ገይረ ምሰራሕኽዋ ነይረ፣ ከምተን ቀዳሞት ገዛውቲ። ሕጂ ግን ኦሮማይ ክብል ብዝገበሮ ነገር ኣብ ጣዕሳ ይነብር ኣሎ። እዛ ዛንታ ዘቕረብክዋ እንታይ ንምባል እዩ መሲልኩም ፍቑራተይ? ኣነ፣ ንስኻ፣ ንስኺ፣ እስከ ልብና ንፈትሽ። ኣብቲ ናይ ፈጣሪ ስራሕ ብንጹህን ብትጉህን ልቢ ዲና ንሰርሕ ወይሲ ክርዳድ ዘሪእና ኢና ስርናይ ንጽበ ዘለና? እስከ ንልብና ደጊምና ንመርምር ፍቑራተይ። ጽባሕ ኣብ ጣዕሳ ከይንነብር። ወይሲ ከም ናይዚ ነዳቓይ ሰብኣይ ኢና ዘለና ናብራና ኣብ ቅድሚ ፈጣሪና? ከምኡ እንተኾይንና ድማ ፈጣሪ ሓዳግ እዩ። ትማሊ ዝገበርናዮ ሓጢኣት ካብ ልብና እንተተናሲሕናሉ ኣይጸባጸበናን እዩ እሞ፣ ኣብቲ ቅኑዕ ናይ ፈጣሪ ስራሕ ብእምነትን ብፍቕርን ከይሰልቸወና ንስራሕ እሞ፣ ፈጣሪ እውን ኣብቲ ናይ ዘለኣለም ገነቱ ከንብረና እዩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም፣ ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና። የቐንየለይ።